ባይቶ ዞባ ደቡብ ምዕቃብ ባህርያዊ ጸጋታትና እምነ ኩርናዕ ምዕባለና ብዝብል ቴማ መበል 16 ስሩዕ ኣኼብኡ ብ2 መጋቢት ኣብ ከተማ መንደፈራ ኣቃኒዖም። ኣቦ ወንበር ባይቶ መምህር ወልዳይ ገብረ ኣብ ዘስምዖ ቃል፣ ምምሕያሽ ደረጃ መነባብሮ ህዝቢ ኣብ ማሕበራውን ቁጠባውን ኣገልግሎታት ኣብ ዝግበሩ ለውጥታት ዝምርኮስ ምዃኑ ጠቒሱ፣ ብኹለን ኣካላት መንግስትን ግንባርን ዝተዓሙ መደባት እወታውን ኣሉታውን ሸነኻቶም ተለልዩ ንዝበለጸ ዕዮ ብዝድርኹ ብውህደት ክስርሓሎም ኣዘኻኺሮም። ኣብ ዝሓለፈ ዓመት ኣብ ኣገልግሎታት ጥዕናን ትምህርትን ከምኡውን ኣብ ምዕቃብ ባህርያዊ ጸጋታት ዝተሰላሰሉ መደባት ኣንፈት ብሩህ መጻኢ ምንባሮም ዝጠቐሰ መምህር ወልዳይ፣ ኣብ ገለ ከባቢታት ብልዑል ወጻኢታት ዝተሃንጹ ፕሮጀክትታት ማይ ብሰንኪ ሸለልትነትን ጉድለት ምሕደራን ኣገልግሎቶም ከምቲ ዝድለ ስለ ዘይኮነ ኣቓልቦ ክግበረሎም ከም ዝግባእ ኣስሚሩሎም። ብዘይካዚ፣ ህዝቢ ኣገዳስነት ባህርያዊ ጸጋታት ብግቡእ ተገንዚቡ፣ ካብ ዕንወት ንምክልኻል ከካይዶ ዝጸንሐ ንጥፈታት ብዝተጸንዐን ዝተወደበን ኣገባብ ክስርሓሉ ተሓሳሲቦም። ኣብቲ ኣኼባ ዝተፈላለያ ትካላት መንግስቲ ኣብ 2016 ናይ ዘሰላሰልኦ ስራሕ ገምጋም ቀሪቦም። ኣባላት ባይቶ ድማ ኣብ ዝቐረበ ገምጋም ድሕሪ ዘካየድዎ ዘተ፣ ቆልዑን መንእሰያትን እሩም ስነ ምግባርን ኣካዳሚያዊ ብቕዓትን ንኽህልዎም፣ ወለዲ ዝለዓለ ምስፋን ጸጥታን ርግኣትን ምስ ፖሊስ ዘለዎ ምትሕብባር ክሕይል፣ ኣብ ምሕያል ኣብያተ ትምህርቲ ድማ ሱታፌኡ ከዕዝዝ ዝብሉ ለበዋታት ኣቕሪቦም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ትግባረን ውጥናትን መንግስቲ ንምርግጋጽን ጠለባት ህዝቢ ንምምላእን ተራን ኣበርክቶን ኣካላት ባይቶ ወሳኒ ምዃኑ ጠቒሱ፣ ኣብ በበይኑ ከባቢታት ዝተዋደዱ ትካላት ማሕበራዊ ኣገልግሎት ቀጻልነቶም ክወሓስ ከምኡውን ግብሪ መንግስቲ ኣብ ግዜኡ ንምእካብ መምርሕታት ብግቡእ ንኽትግበሩን ኩሉ ኣካል ብውህደት ክስርሓሉ ኣተሓሳሲቦም። ኣብ ዝተፈላለየ ከባቢታት ሃገርና ብዝካየድ ዘሎ ሕርሻዊ ልምዓት ሓያሎ ሓረስቶት ካብ ክረምታዊ ናብ መስኖኣዊ ንጥፈታት እናተሰጋገሩ ኣብ መደባት ምርግጋጽ ውሕስነት መግቢ ብቐሊሉ ዘይጥመት ኣበርክቶ ይገብሩ ከም ዘለዉ ይፍለጥ። እዚ ዕማም እዚ ብመሪሕነት ሚኒስትሪ ሕርሻን ሞያውያንን ዝካየድ ዘሎ ብምዃኑ ገስጋሱ ኣተባባዒ እዩ። ሚኒስትሪ ሕርሻ ኣብ ዘካየዶ ዓመታዊ ገምጋም ነዚ ብደቂቑ እዩ ዘትዩሉ። ጋዜጠኛ ፍርቱና ዓንዶም ተኸታቲላ ንዘዳለወቶ ጸብጻብ ሊድያ ተኽለማርያም ከተቕርቦ እያ። ሚኒስትሪ ሕርሻ ብ2ን 3ን መጋቢት ኣብ ኣስመራ ኣብ ዝርከብ ማእከላይ ቤት ጽሕፈቱ ዓመታዊ ገምጋም ስራሕ ብምክያድ ኣብ መደባት 2017 ዘትዩ። ኣብቲ ኣብ ማእከላይ ቦታን ዞባታትን ዝነጥፉ ሓለፍትን ሞያውያንን ዝተሳተፍዎ ኣኼባ፣ ኣብ 2016 ዝተሰላሰሉ ንጥፈታትን ገስጋሶምን፣ ከምኡውን ኣብ መስርሕ ዘጋጠሙ ብድሆታትን ንምፍትሖም ዝተወስዱ ስጉምትታትን ብመልክዕ ጸብጻብ ቀሪቦምን ብሰፊሑ ተዘትዩሎምን። ኣብቲ ገምጋም ዝነበረ መጠን ዝናብ ምስቲ ናይ ቅድሚኡ ዓመት ክነጻጸር እንከሎ ጽቡቕ ምንባሩ፣ ጥብ ዝበለት ማይ ንምዕቃብ ራህያታት ከም ዝተሰርሑን ከም ዝተጸገኑን፣ ኣገልግሎት ሕክምና እንስሳ ብሰፊሑ ከም ዝተሰላሰለ፣ ልምዓት ኣሕምልትን ፍረታትን ብሰፊሑ ከም ዝተደፍኣሉ፣ ዝተራእዩ ባልዓት ንምጥፋእ ዕዉት ስራሕ ከም ዝተዓመ፣ ንጥፈታት ምርባሕ ንህብን መፍረ መዓርን እውን ውጽኢታዊ ከም ዝነበረ ክግለጽ እንከሎ፣ ብሓፈሻ ዝሓሸ እቶት ከም ዝተረኽበ በሪሁ። ብዘይካዚ፣ ምትእትታው ቲሹ ካልቸር ዝተባህለ ቴክኖሎጂ ሕርሻን ምስፋሕ መጎጎ ኣድሓነትን ኣብ ዞባ ማእከል፣ ምብዛሕን ምኽዛንን ዘርኢ ድንሽ ኣብ ዞባ ደቡብ፣ ምውሳኽ ዝርግሐ ደቂቕ ዓተርን ምትእትታው ምሩጽ ዘርኢ ስርናይን ኣብ ዞባ ጋሽ ባርካ፣ ወፍሪ ክታበት ጥሪትን ምስፋሕ መጠነ ንኡስ ጥሙር ሕርሻ ኣብ ዞባ ዓንሰባ፣ ወፍሪ ምክልኻል ኣንበጣ ኣብ ዞባ ሰሜናዊ ቀይሕ ባሕሪ፣ ከምኡውን ፈተነ ምፍራይ መዓርን ናይ ገደና ጀርዲንን ኣብ ዞባ ደቡባዊ ቀይሕ ባሕሪ ካብቶም ዕዉታት መደባት ምንባሮም ተገሊጹ። ሚኒስተር ኣረፋይነ በርሀ ኣብ ዝሃቦ መዕጸዊ ቃል፣ ቅድመ ምድላዋት ንክራማት ብኣጋ ክጻፈፍ፣ ንጥፈታት ምዕቃብ ማይን ሓመድን ብዝሰፍሐ ውዳቤታት ክካየድ፣ ምርግጋጽ ውሕስነት መኣዛዊ መግቢ ብዝበለጸ ክስርሓሉ፣ መደበራት ፈልሲ ድማ ንጥፈታተን ከደንፍዓ ድሕሪ ምልባው፣ ስምስም ዝጸምቋ ማሽናት ብሰፊሑ ክተኣታተዋ ምዃነን ብምሕባር፣ ምስ መሻርኽቲ ዝግበር ምውህሃድ ልዑል ኣቓልቦ ክወሃቦ ከም ዝግባእ ኣስሚሩሎም። ክህብ ምጽንሑ ዝፍለጥ እዩ። ከም መቐጸልታ ናይዚ ምስ ኤርትራውያን ሓካይም ብምዃን ዝዓሞ ስራሕ ኣብ ዝሓለፈ መዓልታት ኣብ ጋሽ ባርካ ሕክምናዊ ኣገልግሎት ሂቡሎም። ወኪል ኤሪና ኢብራሂም ዓሊ ንዘዳለዎ ጸብጻብ ያሲን ሳልሕ። ብመሰረት ኣብ መንጎ ሚኒስትርታት ጥዕና ኤርትራን ሱዳንን ዘሎ ዝምድናን መደባት ምልውዋጥ ተመክሮን፣ ሱዳናዊ ዓለም ለኻዊ ጉጅለ ሓካይም ዓይኒ ኣልበስር ኣብ ዞባ ጋሽ ባርካ ነጻ ሕክምናዊ ኣገልግሎት ሂቡ። ዕላማ እቲ ምስ ኣባላት ሕክምና ዓይኒ ጨንፈር ሚኒስትሪ ጥዕና ዞባ ጋሽ ባርካ ብምውህሃድ ኣብ ዞባዊ መወከሲ ሆስፒታል ባረንቱ ዝተዋህበ ኣገልግሎት ኣካል ናይቲ ዑረት ንምክልኻል ክካየድ ዝጸንሐ ጻዕሪ ምዃኑ ሓላፊ ሃገራዊ መደብ ምክትታልን ምቁጽጻርን ዑረት ኣቶ ኣለም ዘካርያስ ገሊጹ። ብሃገር ደረጃ ክረአ ከሎ ዳርጋ ኣቐዲሙ ኣብዘን ዝተፈላለያ ዞባታት እናተመላለሰ ኣብ ዓመት ዓመት ኣገልግሎታት ይህብ። መሳርሒታት ፍልይ ዝበለ የምፅኡ እዮም። ኣምፅኦም ከዓኒ እዚ ፌኮ ዝበሃል ንኣብነት ናይ መጥባሕቲ የካይዱ ማለት እዩ። እቲ ወፍሪ ሎሚ ዓመት ንሓምሻይ ግዜኡ ዝተኻየደ ኮይኑ፣ ሞያውያን ተመክሮታት ዝተለዋወጥሉ ኣገዳሲ ዕማም ምዃኑ እውን ሓቢሩ። እቲ እሶም ዝገብርዎ ከም ውፅኢት ክንሪኦ ከለና ዳርጋ 90 ካብ 100 ብጣዕሚ ፅቡቕ ውፅኢት ዘለዎ፣ ልዕሊ ኩሉ ከዓኒ እቲ ኣብ ርሑቕ ገጠራት ኣብ ኤሪትራ ዘሎ ሙሉእ ሰርቪስ ይረክብ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምክትታልን ምቁጽጻርን ዘይተመሓላለፍቲ ሕማማት ኣቶ ሃብቱ ጸጋይ ብወገኑ፣ እቲ ዝተዋሃበ ሕክምናዊ ኣገልግሎት ኣብ ርእሲ እቲ ኣብ ምግታእ ሕማማት ዓይኒ ብሓፈሻ፣ ዑረት ድማ ብፍላይ ዘለዎ እወታዊ ኣበርክቶ ኣብ ሃገራዊ መወከሲ ሆስፒታል ንዘጋጥም ብዝሒ ተገልገልቲ ከም ዘቃልል ኣብሪሁ። እዚ መቐጸልታ ናይቲ ንሕና ደይ ቱ ደይ ወይ ከዓ መዓልታዊ ነካይዶ ኣገልግሎት መቐጸልታ ናቱ እዩ እምበር ዝተፈለየ ነገር የለን። ክሳብ 5000 ዝኾኑ ሰባት ኣብ በረኻታት ኬድና ዝፈተሽናዮም ነይሮም። ካብኦም ከባቢ 600 ዝኾኑ ከዓ ጸገም ናይ መጥባሕቲ ሓበል ዓይኒ ዝገበሩ ሰባት መጺኦም መርመራ ወይ መድሃኒት ከም ዝወስዱ፣ ዘድልዮም መጥባሕቲ ዘድልዮም ከዓ መጥባሕቲ ከም ዝተገብረሎም ክንሕብር ንፈቱ ማለት እዩ። ጠርናፊ ጉጅለ ሓካይም ኣልበሰር ዶክተር ኡሳማ ሰዲቅ ብግድኡ፣ እቲ ዓመታዊ ወፍሪ መርኣያ ናይቲ ኣብ መንጎ ክልቲኡ ሚኒስትሪታት ብሓፈሻ ድማ ክልቲኡ ህዝብታት ዘሎ ዝምድና ከም ዝኾነ ብምምልካት፣ ነቲ ኤርትራ ኣብ ምክልኻል ዑረት ተካይዶ ዘላ ጻዕሪ ድርኺት ከም ዝፈጥረሉ ዘለዎ ጽኑዕ እምነት ገሊጹ። ኣብ ኩለን ምምሕዳራት ከባቢ ንኡስ ዞባ ሃበሮ እኹል ኣብያተ ትምህርቲ ስለ ዝተኸፍተ፣ ክረአ ዝጸንሐ ብኽነት ግዜን ዕድላት ትምህርትን ከም እተወገደ ሓላፊ ትምህርቲ ናይቲ ንኡስ ዞባ ሓቢሩ። መምህር ዓሊ ዓበ ንኤሪና ኣብ ዝሃቦ ሓበሬታ፣ ምዕሩይ ኣቕርቦ ዕድላት ትምህርቲ ንምርግጋጽ ብዝተኻየደ ጻዕሪ፣ ካብ ቅድመ ትምህርቲ ክሳብ ካልኣይ ደረጃ 22 ኣብያተ ትምህርቲ ንኣስታት 4500 ተምሃሮ ኣገልግሎት ይህባ ከም ዘለዋ ኣረዲኡ። ርእሰ መምህር ካልኣይ ደረጃ ዓሪታይ መምህር ሹማይ ወልዳይ ብወገኑ፣ ተሳትፎ ደቂ ኣንስትዮ ከምቲ ኣብ መባእታን ማእከላይን ደረጃ ዝረአ ተወዳዳርን ኣድማዕን ንክኸውን ተራ ኩሎም ኣካላት ክዓዝዝ ብምዝኽኻር፣ ዘለዎም ሕጽረታት ቆላሕታ ክግበረሎም ተላብዩ። ተምሃሮ ኣብ ዝሃብዎ ርእይቶ፣ ራእይኦም ኣብ ዝለዓለ ደረጃ በጺሖም ንህዝቦምን ሃገሮምን ዓጸፋ ምግልጋል ምዃኑ ብምሕባር፣ ወለድን መምህራንን ዝገብርዎ ምትብባዕን ደገፍን ኣብ ዘመዝግብዎ ውጽኢት ዓቢ ኣስተዋጽኦ ስለ ዘለዎ፣ ብዝለዓለ ክቕጽልዎ ብምዝኽኻር፣ ናይ ኮምፒውተር ትምህርቲ ዝረኽብሉ መዳይ ክናደ ተማሕጺኖም። ኣብ ንኡስ ዞባ ሃበሮ መደብ ትምህርቲ ንዓበይትን ዕድል ንዝሓለፎም ቆልዑ ዝወሃብ ትምህርቲ ንምድንፋዕ 28 ነቑጣታት ተኸፊተን ን1376 ተጠቀምቲ ኣገልግሎት ይህባ ከም ዘለዋ ወኪል ኤሪና ሓቢሩ። ደቂ ኣንስትዮ ንምዕባለአን ሓለኽቲ ዝኾኑ ድሑራት ልምድታት ኣለልየን ብንጡፍ ተሳትፈአን ኣብ ኩሉ ሃገራዊ መደባት ይዋስኣ ከም ዘለዋ ዝፍለጥ እዩ። እዚ ድማ ውጽኢት ንቕሓትን ውዳበን እዩ። ነዚ ብምድንፋዕ ኩሉ መዳያዊ ተሳታፍነተን ንምሕያል ዝሕግዝ ርክባት ኣብ ዝተፈላለያ ከባቢታት ተኻይዱ ኣሎ። ወከልቲ ኤሪና ንዘዳለውዎ ጸብጻብ ኤርምያስ ገብረልዑል ከቕርቦ እዩ። ውዳበታት ደቂ ኣንስትዮ ብምድንፋዕ ኩለ መዳያዊ ተሳታፍነት ንምሕያል ዝሕግዝ ርክባት ኣብ ዞባ ማእከል ከምኡውን ኣብ ንኡሳን ዞባታት ዓዲ ዃላን ድገን ተኻይዱ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል ካብ ዝተፈላለዩ ኣካላት መንግስትን ግንባርን ንዝመጻ ደቂ ኣንስትዮ ብ28 ለካቲት ኣብ ዝወደቦ ኣስተምህሮ፣ ተጋዳሊት ሰናይት ልጃም መሰላት ደቂ ኣንስትዮ ብመንጽር ፖሊስን ሕግታትን መንግስቲ ኤርትራ ዝምልከት ሰፊሕ መብርሂ ኣቕሪባ። ኣብ 1994 ኣስታት 16 ሚእታዊ ዝነበረ ኣፍልጦ ደቂ ኣንስትዮ ኣብ ማዕርነተንን መሰላተንን ኣብ 2015 ናብ 85 ሚእታዊት ክብ ከም ዝበለ ዝጠቐሰት ተጋዳሊት ሰናይት፣ ደቂ ኣንስትዮ ብንጡፍ ተሳትፎአን ኣብ ኩሉ ሃገራዊ መደባት ማዕርነተን ከረጋግጻ ኣዘኻኺራ። ፕረዚደንት ሃማደኤ ወይዘሮ ተኻእ ተስፋሚካኤል ብወገና፣ ቅድሚ ሰውራዊ ምንቅስቓስ ዝነበረ ማሕበራዊ ስርዓት ንደቂ ኣንስትዮ ከም ዘየፍርያ ዝጥምት ጾታዊ ኣድልዎ ዝዓብለሎ ምንባሩ ብምዝኽኻር፣ መንግስቲ ኤርትራ ደቂ ኣንስትዮ ከም ፍርቂ ኣካል ሕብረተሰብ ኣብ ኩሉ መዳይ ከድምዓ ከም ዝኽእላ ከም ዝኣምንን ብግብሪ ይሰርሓሉ ከም ዘሎን ኣረዲኣ። ተሳተፍቲ ኣብ ዝሃብዎ ርእይቶ፣ ደቂ ኣንስትዮ ንምዕባለን ሓለኽቲ ዝኾኑ ድሑራት ልምድታት ኣለልየን ንለውጢ ኣብ ዝገብርኦ ቃልሲ ደቂ ተባዕትዮ ኣብ ጎነን ኮይኖም ክድግፍወን ተላብየን። ብ1 መጋቢት ኣብ ዓዲ ዃላ ኣብ ዝተኻየደ ተመሳሳሊ ኣኼባ፣ ሓላፊት ሃማደኤ ዞባ ደቡብ ወይዘሮ ኣበራሽ ሸብታይ፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ዘኸትሎ ጥዕናዊ ጸገማት ንምውጋድ፣ ኣብ ኩሉ ገጠራት ሰነድ ናይ ክብሪ መዝገብ ንምትእትታው፣ ንቕሓት ደቂ ኣንስትዮ ክብ ንምባል፣ ከምኡውን ቁጠባዊ ዓቕመን ክብ ንምባል ብዕቱብ ክስርሓሉ መደብ ተታሒዙ ከም ዘሎ ሓቢራ። ኣብ ንኡስ ዞባ ድገ ምምሕዳር ከባቢ ሓሻኪቶ ኣብ ዝተገብረ ርክብ ድማ፣ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ኣምና ስዒድ፣ ንተራ ኤርትራዊት ጓል ኣንስተይቲ ኣብ ምምጻእን ምውሓስን ናጽነትን መደባት ሃገራዊ ልምዓትን ብሰፊሕ ድሕሪ ምብራህ፣ ንቑሕ ውዳቤ መሰረት ኩለ መዳያዊ ተሳትፎ ስለ ዝኾነ ልዑል ግምት ሂበን ክጽዕራሉ ኣዘኻኺራ። ኣብ ዞባ ዓንሰባ ንኡስ ዞባ ሰልዓ ዝወሃብ ኣገልግሎት ጥዕና ንምምላእ ብዝካየድ ዘሎ ጻዕሪ፣ ኣብ ስራሕ ንዘላ መደበር ጥዕና ቤተ ፈተነ ማለት ላቦራቶሪ ይህነጸላ ኣሎ። እቲ ድሮ 80 ሚእታዊት ካብ መስርሕ ህንጸቱ ዝተዛዘመ ቤተ ፈተነ፣ ኣገልግሎት ምስ ጀመረ ከጋጥም ንዝጸንሐ ጸገማት ብምቅላል፣ ሕማማት ብኣጋ ንምንጻርን ንምፍዋስን ኣስተዋጽኦ ከም ዝገብር ሓላፊ እታ መደበር ጥዕና ነርስ ዘመንፈስ ገብረልኡል ሓቢሩ። መደበር ጥዕና ሰልዓ ክፍልታት ክንክን ነፍሰ ጾራት፣ መመርመሪ ተመላለስቲ ሕሙማት፣ ክታበት፣ መጸበዪ ሓራሳት፣ መወልዳን፣ ፋርማሲ፣ መደቀሲ ሕሙማት እተጠቓልል ኮይና፣ እኹል መመንጨዊ ጸሓያዊ ጸዓት፣ ኣምቡላንስን ካልእ መሰረታዊ መሰለጥያታትን ኣለዋ። UCI ናይ 2.1 መዐቀኒ ዘለዎን ኣብ ኣህጉርና ኣፍሪቃ ዝሓየለ ዙር ተባሂሉ ዝእመነሉ ዙር ኣሚሳ ቦንጎ ናይ ጋቦን ሓምሻይ መድረኹ ትማሊ ዓርቢ 3 መጋቢት ኣካይዱ። ንክለቦም ወኪሎም ዝሳተፉ ዘለዉ ኤርትራውያን ተቐዳደምቲ ሜሮን ተሾመን ተስፎም ዑቕባማርያምን ናይ ሳልሳይን ሻብዓይን ደረጃ ክሕዙ እንከለዉ፣ ኣባል ሃገራዊት ጋንታ ኤርትራ ዓወት ሃብቶም ድማ ብግዜ ከይተበልጸ ምስ ቀዳሞት 10 ኮይኑ ውድድሩ ፈጺሙ። ኣብዚ ናይ ትማሊ ውድድር ተቓደምቲ ካብ ላምብረነ ተበጊሱ ኣብ ካንጎ ዝተዛዘመ 144 ኪሎ ሜትር ዝሸፈነ ውድድር ኣሰላሲሎም። እዚ ውድድር ጎላጉል ዝበዝሖ ብምንባሩ ተቓዳደምቲ እናተበራረዩ ሓያል ዝኾነ መጥቃዕታት ከካይድሉ ውዒሎም። ሰለስተ ኤርትራውያን ዝርከቦም 13 ተቓደምቲ ንዓባይ ጉጅለ ናይ ኣስታት 10 ደቓይቕ ፍልልይ ምንጻፍ እዮም ናብ ቅጽበታዊ ውድድር ዘምርሑ። ፈረንሳዊ ዮሃን ጊነ ካብ ክለብ ዳይሬክት ኤነርጂ ብ3 ሰዓትን 13 ደቂቕን 38 ካልኢትን ቀዳማይ ኮይኑ ክዕወት እንከሎ፣ ሞሮካዊ ሙኒር ማክሹን ካልኣይ፣ ኤርትራዊ ተቐዳማይ ክለብ ባይክ ኤድ ሜሮን ተሾመ ድማ ሳልሳይ ደረጃ ብምሓዝ ውድድሮም ዛዚሞም። ብዘይካዚ ኤርትራዊ ኣባል ጋንታ ኢንተርፕሮ ሳይክሊን ኣካዳሚ ተስፎም ዑቕባማርያም ሻብዓይ ኮይኑ ውድድሩ ክዛዝም እንከሎ፣ ኣባል ሃገራዊት ጋንታ ኤርትራ ዓወት ሃብቶም ድማ 10ይ ኮይኑ ናይ መዛዘሚ ሕንጻጽ ረጊጹ። ክሳብ ሕጂ ተኻይዱ ብዘሎ መሰረት፣ በዚ ሎሚ ዘመዝገቦ ዓወት ሓጊዙ ፈረንሳዊ ዮሃን ጊነ ካብ ክለብ ዳይሬክት ኤነርጂ ብ13 ሰዓትን 20 ደቓይቕን 36 ካልኢትን መራሒ ናይዚ መበል 13 ዝካየድ ዘሎ ዙር ኣሚሳ ቦንጎ ብምዃን ናብ ዝቕጽል መድረኽ ክኣቱ እዩ። ኣብ መበል 16 ተርታ ዝቐነየት ተስፎም ዑቕባማርያም ካብ ክለብ ኢንተርፕሮ ሳይክሊን ኣካዳሚ ካብ መራሒ እዚ ውድድር ብ16 ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ወዲ ጋንትኡ ንሜሮን ተሾመ ዝኾነ ጀርመናዊ ኒቆዲሞስ ሆለር ብተመሳሳሊ ግዜ ሳልሳይ ኮይኑ ይስዕቦ። ሜሮን ተሾመ ካብ ባይክ ኤድ ብ22 ካልኢት ድሒሩ ኣብ ሻብዓይ ደረጃ ክቕመጥ እንከሎ፣ ዓወት ሃብቶም ካብ ሃገራዊት ጋንታ ኤርትራ ካብ መራሒ ፈረንሳዊ ዮሃን ብ30 ካልኢት ድሒሩ ሻምናይ ኮይኑ ምስ ቀዳሞት 10 ተሰሪዑ ኣሎ። ብነጥቢ ስታኒስላው ባዙኩ ካብ ክለብ ሚንስክ ሳይክልን ብ80 ነጥቢ መራሒ ክኸውን እንከሎ፣ ኣባል ሃገራዊት ጋንታ ኤርትራ ዝኾነ ዓወት ሃብቶምን ዘመንፈስ ሰለሙን ድማ ኣብ ቀዳማይን ካልኣይን ደረጃ ኮይኖም ንኣንበሳ ዓቐብ ይቕልስዎ ኣለዉ። ካብ መንእሰያት ኣብ 12 ደረጃ ተቐሚጡ ዝቐነየ ዓወት ሃብቶም፣ ካብ ሞሮካዊ ሶፊያን ሰሓቡይ ብ13 ካልኢት ድሒሩ ኣብ ካልኣይ ተርታ ይርከብ። ኣብዚ ናይ 13 ጋንታት ዝሳተፍኦ ዘለዋ ውድድር ብደረጃ ጋንታ ድማ ሃገራዊት ጋንታ ኤርትራ ሓምሻይ ደረጃ ሒዛ ኣላ። ዝቕጽል ሻድሻይ መድረኽ ዙር ኣሚሳ ቦንጎ ካብ ኣካንደ ወይ ካብ ኢስተርያስ ናብ ለቭሮይለ 133 ኪሎ ሜትር ዝሽፍን ክኸውን እዩ። ፈደሬሽን ቅድድም ብሽክለታ ዞባ ማእከል ትማሊ ዓርቢ 3 መጋቢት ሓፈሻዊ ጉባኤ ኣካይዱ። ኣብ መኽፈቲ ጉባኤ ሓላፊ ክፍልን ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ኣብ ዘስምዖ ቃል፣ ውድድር ብሽክለታ ሃገርና በጺሕዎ ኣብ ዘሎ ደረጃ ተራ ዞባ ማእከል ዝለዓለ እጃም ዘለዎ ኮይኑ፣ ኣብ ኣስመራ ዝነበረ ታሪኻዊ ገጻት ብሽክለታ እውን ነዚ ተበጺሑ ዘሎ ደረጃ ከም ዝሓገዘ ገሊጹ። ቀጺሉ ዝቐረበ ጸብጻብ ናይ 32 ኣዋርሕ ፈጻሚት ኮሚተ ፈደሬሽን እዩ። ኣብቲ ዝቐረበ ጸብጻብ ተቐዳደምቲ ዞባ ማእከል ብሓፈሻ ኣብ ዝተገልጸ ኣዋርሕ 644 መድረኻት፣ ማለት 22,168 ኪሎ ሜትር ናይ ከተማን በረኻን ከም ዝኸዱ ብዝርዝር ቀሪቡ። ብዘይካዚ ንብረት ብሽክለታ ኣብ ኢድ ውሑዳት ነጋዶ ስለ ዝወደቐ፣ ተቐዳደምትን ጋንታትን መቀየሪ ኣቑሑት ልዕሊ ዓቕመን ኮይኑ ስለ ዘሎ፣ ዝምልከቶ ኣካል ንኽሓስበሉ መዘኻኸሪ ኣቕሪቡ። ፈደሬሽን ወጢንዎን ዘሎ ውድድራት ንኽትግበር ዝሓንጸጾ ባጀት ብጉባኤ ድሕሪ ምጽዳቕ፣ ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም፣ ኩለን ጋንታ ተቐዳደምትን ፈደሬሽን ንጉዕዞ ዘነጽር ከም ምዃኑ መጠን፣ ዘለወን ሃጓፋት ከይተዋህለለ ጉባኤ ኣብ ግዚኡ እናተግበራ ክደፍኣሉ መዘኻኸሪ ቀሪቡ። ኣብ መወዳእታ መሳርሒታት ፎቶ ፊኒሽን ካልእን ናይ ዞባ ማእከል ተሓዲሱ ውድድራት ብግዜ ብዕድመን ክኸውን፣ መወዳደሪ ቦታ ብፍላይ ናይ ከተማ ለውጢ ክግበረሉን ዝብልን ካልእን ለበዋታት ድሕሪ ምቕራብ፣ ብፈደሬሽን ቅድድም ብሽክለታ ዝተዳለወ ሰርቲፊኬትን ንጋንታት መሻርክትን ተዓዲሉ። እምበኣርከስ ክቡራት ተዓዘብትና፣ ንሎሚ ዝበልና ዕለታዊ ዜና ስፖርት ኣብ